እዚ ሰላምታና ተቐበሉ ዝኸበርኩም ተኸታተልቲ፣ ንሎሚ 7 ሓምለ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ። ኣርእስተ ዜና። ትማሊ ኣብ መወሸቢ ማእከላት ብዝተገብረ መርመራታት 61 ዜጋታት ብኮሮና ምልካፎም ተረጋጊጹ። ኣብ ዞባ ጋሽ ባርካ ዝተዋደደ ትሕተ ቅርጺ ኣብ ገስጋስ ልምዓታዊ መደባት ልዑል ኣስተዋጽኦ ይገብር ኣሎ። ኣብ ንኡስ ዞባ ሓጋዝ ወፍሪ ክታበት ጥሪት ይካየድ ኣሎ። ኣብ ናይጄርያ ጭውያ ተምሃሮ ብዝፈጠሮ ስግኣት ኣብያተ ትምህርቲ ክዕጾ ተገዲዱ። መንግስቲ ኣውስትራልያ ተወሲኑ ዝጸንሐ እገዳታት ክናዋሕ ወሲኑ። ኣብ ታይላንድ ኣብ ትካል መፍረ ኬሚካላት ብዘጋጠመ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ። ሓበሬታ ካብ ሚኒስትሪ ጥዕና። ትማሊ 6 ሓምለ ኣብ መወሸቢ ማእከላት ዞባታት ደቡብ ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 61 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 29 ኣብ ዞባ ደቡብ ማለት 17 ኣብ ሰንዓፈ፣ ኣርባዕተ ኣብ ድባርዋ፣ ሰለስተ ኣብ ዓዲ ቀይሕ፣ ክልተ ኣብ መንደፈራ፣ ክልተ ኣብ ዓረዛ፣ ሓደ ድማ ኣብ ዓዲ ዃላ፣ 21 ኣብ ኣስመራ ዞባ ማእከል፣ ከምኡውን 11 ኣብ ዞባ ሰሜናዊ ቀይሕ ባሕሪ ማለት ትሽዓተ ባጽዕ፣ ሓንቲ ኣብ ጊንዳዕ፣ ሓደ ድማ ኣብ ኣፍዓበት ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6188 በጺሑ ኣሎ። 5808 ካብዚኦም ሓውዮም ዝተፋነዉ፣ 25 ብሞት ዝተፈልዩ፣ 355 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ሓምለ 2021። ኣብ ዞባ ጋሽ ባርካ ዝተዋደደ ትሕተ ቅርጺ ሕርሻ፣ መጓዓዝያ፣ መራኸቢታት፣ ቅየሳ ከተማታትን ካልእን ኣብ ገስጋስ ልምዓታዊ መደባት ልዑል ኣስተዋጽኦ ይገብር ኣሎ። ወኪል ኤሪና ቀዳዊ ተወልደ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ዝተፈላለየ ከባቢታት ዞባ ጋሽ ባርካ ዝተሃንጸ ትሕተ ቅርጺ ኣብ ገስጋስ ልምዓታዊ መደባትን ምምሕያሽ መነባብሮ ህዝብን ልዑል ኣስተዋጽኦ ይገብር ከም ዘሎ ዋና ዳይሬክተር ክፍሊ ህንጻዊ ልምዓት ኢንጂነር ኢድሪስ ኢብራሂም ገሊጹ። እቲ ዝተተግበረ መደባት ምስራሕን ምጽጋንን ናይ ሓመድን ቅጥራንን ጽርግያታት፣ ምህናጽ ዓበይትን ንኣሽቱን ቢንቶታት፣ ህንጸት ትካላት ትምህርትን ጥዕናን፣ ቅየሳ ከተማታት፣ ሓውሲ ከተማታትን ዓድታትን፣ ከምኡውን ምህናጽ ህዝባዊ ዕዳጋታትን ኣብያተ ጽሕፈት ትካላት መንግስትን ከም ዘጠቓልል ዝጠቐሰ ኢንጂነር እድሪስ፣ ኣብቲ ዞባ ዝሳለጡ ልምዓታዊ መደባት ኣብ ምዕዋት ዝምስገን ኣበርክቶ ከም ዘለዎ ኣረዲኡ። ብሚኒስትሪ ህንጻ ከምኡ እውን ብመሃንድሳት ናይ ዞባ ቅየሳት ተገይሩ ፕላን ተዳልዩ ነተን ሰለስተ ከተማታት፣ ከምኡ ከዓ ሓደ ኣብተን ናብ ከተማ ዝምዕብላ ዘለዋ ዝተፈላለያ ማእከል ንኡሳን ዞባታት ዝኾና ኣብ ካሊእ እሰን ሓደ 13 ዝኸውን ከተማታት ኣብኡ ፕላን ተዳልዩ። ዓድታት ከዓ ካብዚ ናይ ካብ ስደት ዝምለስ ዘሎ ዋላ ካብ ኣብዚ ናይ ምጥርናፍ ናይ ዓድታት ንህዝብስ ኣገልግሎት፣ ማሕበራዊ ኣገልግሎት ክረክብ ተባሂሉ ሓደ 32 ዝኾነ ናይ ዓድታት ፕላን ተገይሩለን መሬት ዓዲጉ ህዝቢ ይግልገል እዩ ዘሎ። ኣብቲ ዞባ ካብ ዘሎ ጠቕላላ ብዝሒ ትካላት ትምህርቲ እተን 340 ከምኡውን ካብ ጠቕላላ ብዝሒ ትካላት ጥዕና እተን 103 በቲ ክፍሊ ዝተሃንጻ ምዃነን ዝጠቐሰ ኢንጂነር እድሪስ፣ 41 ዓበይቲ፣ ልዕሊ 1150 ድማ ንኣሽቱ ቢንቶታት ከም እተሰርሑን ከም እተጸገኑን፣ 92 ተነጸፍቲ ቢንቶታት ከም እተሃንጹ፣ ኣስታት 2000 ኪሎ ሜትር ዝንውሓቶም ናይ ሓመድ ጽርግያታት ድማ ከም እተሰርሑ ሓቢሩ። እተን ዝነበራ እተን ቢንቶታት ተጸጊነን፣ ከምኡ እውን ሓደሽቲ ቢንቶታት ሰሪሑ። ማለት ስታት ዓበይቲ ቢንቶታት ሓደ ከባቢ 41 ቢንቶታት ኣብኡ ኣሎ፣ ናብቲ ገሊኡ ተሰሪሑ፣ ገሊኡ ተጸጊነን ኣብ ጽቡቕ ጽቡቕ እየን ዘለዋ። ከምኡ እውን ንኣሽቱ ማእከሎት ዝበሃላ ቢንቶታት ዳርጋ 1158 ዝኸውን፣ ንሳ እውን ሓደሽቲ ሰሪሐን ናይ ቀደም ዝነበራ እውን ተጸጊነን ኣብ ጽቡቕ ደረጃ እየን ዘለዋ። ከምኡ እውን ናይ እዚ ተነጻፊ ቢንቶ ማለት ፎርድ ዝበሃል እውን ንሳ እውን ከባቢ 92 ዝኸውን ተሰሪሐን ዘለዋ። ከባቢ 279 ኪሎ ሜትር ሲ ብቅጥራን ሲ ተለቢጡ ጽቡቕ ደረጃ ኣሎ፣ ኣገልግሎት ይህብ ኣለዎ። ኣብ 15 ምምሕዳራት ከባቢ ንኡስ ዞባ ሓጋዝ ጥዕና ጥሪት ብምውሓስ ሃብቲ እንስሳ ንምስሳን ብዝካየድ ጻዕሪ ካብ 4 ሓምለ ነጻ ክታበት ጸረ ሕማም ጉልሓይ ንጠለ በጊዕ፣ ጸረ ሕማም ዕቡድ ከልቢ ድማ ንኣኽላባት ይወሃብ ኣሎ። ሓላፊ ሃብቲ እንስሳ ኣብቲ ንኡስ ዞባ ተሓጋጋዚ ነርስ መሓመድ ዓብደላ መሓመድ ንኤሪና ኣብ ዝሃቦ ሓበሬታ፣ ጥዕና ጥሪት ንምውሓስ ዝካየድ ጻዕሪ ንቕሓት ወነንቲ ጥሪት ተወሲኽዎ ኣተባባዒ ውጽኢት ይርከቦ ከም ዘሎ ገሊጹ። ዝካየድ መደባት ክታበት ጸረ ሕማማት ጉልሓይ መሰል፣ ኣናሶ፣ ፍሮማይ፣ ውሽጣውን ደጋውን ባልዓትን ሕማም ዕቡድ ከልብን ከም ዘጠቓልል ጠቒሱ ድማ፣ ብሰብ ሞያ ዘይተኣዘዘ መድሃኒት ከቢድ ሳዕቤን ስለ ዝህልዎ ሓረስቶትን ወነንቲ ጥሪትን ከወግድዎ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ወርሒ ግንቦት 1400 ናይ ጸባ ከብትን 1200 ጠለ በጊዕን ጸረ ሕማም ኣናሶ ከም ተኸትባ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ሓጋዝ ኣፍሊጡ። ኣብ ምምሕዳር ከባቢ ሓዲዳ ንኡስ ዞባ ሰገነይቲ ሰፊሕ መደባት ምዕቃብ ማይን ሓመድን ከም ተሰላሰለ ወኪል ኤሪና ሓቢሩ። በዚ ብክኢላታት ሕርሻ እናተመርሐ ካብ መፋርቕ ወርሒ ግንቦት ዝተዓመ ወፈራታት 500 ሜትር ኪዩብ ከትርታትን ኣስታት 12 ኪሎ ሜትር ዛላታትን ተሰሪሑ። ክኢላ ምዕቃብ ማይን ሓመድን ኣብቲ ንኡስ ዞባ መንእሰይ ዘርኢ ማርያም ጥዑምዝጊ ኣብ ዝሃቦ መግለጺ፣ እቲ ዕላማ ብፍግረ መሬት ዝተሃስየ ማይ ኩዖታት ምፍዋስ፣ ጥብ ዝበለት ማይ ብምዕቃብ ትሕተ ባይታዊ ትሕዝቶ ምህብታምን ሃብቲ ገረብ እንስሳን ምስሳንን ከም ዝኾነ ብምጥቃስ፣ 75 ሄክታር ከም ተፈወሰ ኣፍሊጡ። እዚ ከምዚ ኢሉ እንከሎ፣ ኣብ ምዕቃብ ማይን ሓመድን ብውልቂ ይኹን ብዓዲ ሓያል ጻዕሪ ዝገበሩ 20 ሓረስቶት ብሚኒስትሪ ሕርሻ ወረቐት ምስክርነትን ናውቲ ማእቶትን ተዓዲሎም። ኣብቲ ኣጋጣሚ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ እያሱ ኣሰፋው፣ እቲ ዝተዓደለ ናውቲ ማእቶት ነቶም ሓረስቶት ንዝያዳ ስራሕ ንምትብባዕ፣ ንካልኦት ድማ ቅዱስ ቅንኢ ከም ዝሓድሮም ንምግባር ምዃኑ ሓቢሩ። ገዲም ተጋዳላይ ካፍል ሙሳ ሰሎሞን ብዝሓደሮ ሕማም ትማሊ ሰሉስ 6 ሓምለ ኣብ መበል 76 ዓመት ዕድሚኡ ኣብ ኣስመራ ተሰዊኡ። ኣብ 1975 ኣብ ተጋድሎ ሓርነት ኤርትራ ዝተሰለፈ ገዲም ተጋዳላይ ካፍል ሙሳ፣ ኣብ እዋን ሓርነታዊ ቃልሲ ኣብ ዝተፈላለየ ክፍልታት ናይቲ ውድብ ከገልግል ድሕሪ ምጽናሕ፣ ድሕሪ ናጽነት ኣብ 1992 ናብ ህዝባዊ ግንባር ሓርነት ኤርትራ ተጸንቢሩ። ክሳብ 1998 ኣብ ኮሚሽን ቅዋም፣ ሚኒስትሪ ዜናን ሚኒስትሪ ሃብቲ ባሕርን ከገልግል ድሕሪ ምጽናሕ፣ ኣብ 1998 ናብ ሚኒስትሪ ዞባዊ ምምሕዳራት ተቐይሩ። ብደረጃ ኣካያዲ ስራሕን ኣመሓዳሪ ንኡስ ዞባን ንሃገሩን ህዝቡን ብተወፋይነት ዘገልገለ ሓርበኛ እዩ። ተጋዳላይ ካፍል ሙሳ ሰሎሞን በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 6 ሓምለ ሰዓት 4 ድሕሪ ቀትሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ምምሕዳር ዞባ ዓንሰባ ብመስዋእቲ ገዲም ተጋዳላይ ካፍል ሙሳ ሰሎሞን ዝተሰምዖ ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ናይጄርያ ሳዕሪሩ ብዘሎ ንመባድልቲ ዝካየድ ጭውያ ተምሃሮ፣ መምህራንን ካልኦት ሞያውያንን ኣዝያ ተጸልያ ኣብ ዘላ ክፍለ ሃገር ካዱና፣ እቲ ገበናት ብዝፈጠሮ ጸጥታዊ ስግኣት መስርሕ ምምሃርን ምስትምሃርን ከቋርጽን ኣብያተ ትምህርቲ ክዕጾን ትማሊ 6 ሓምለ ተኣዚዙ። ብመሰረት ትእዛዝ ምምሕዳር ክፍለ ሃገር ካዱና፣ ካብ ትካላት ጸጥታ ናይ ልዕሊ ፍርቂ ሰዓት ጉዕዞ ብመኪና ርሒቐን ዝርከባ ትካላት ትምህርቲ ክዕጸዋ እየን። እቲ ምምሕዳር ነዚ ውሳነ እዚ ዘሕለፈ፣ ኣብ ኣሕዳሪት ቤት ትምህርቲ ብዝተኻየደ መጥቃዕቲ ብውሕዱ 150 ተምሃሮን ሰራሕተኛታትን ድሕሪ ምጭዋዮም እዩ። በቲ መጥቃዕቲ ሸውዓተ ሰላማውያን ሰባት ከም ተቐትሉን ካልኦት ሓያሎ ከም ዝቖሰሉን እዩ ዝግለጽ ዘሎ። ኣብ ዝሓለፈ ቀረባ መዓልታት ኣብ ደቡባዊ ምዕራብ ናይጄርያ ካብ ዝርከብ ሆስፒታል ሓያሎ ቆልዑን ሞያውያን ጥዕናን ከም ተጨውዩ ይዝከር። ካብ ወርሒ ታሕሳስ 2020 ኣትሒዙ ኣብ ናይጄርያ ንመባድልቲ ተባሂሎም ልዕሊ 1000 ተምሃሮ ከም ተጨውዩ፣ መብዝሕትኦም ድማ ድሕሪ ዝተኸፍለ መባድልቲ ነጻ ከም ተለቁ ጸብጻባት ይሕብሩ። ኣብ ተመሳሳሊ ዜና፣ ኣብ ምብራቓዊ ዲሞክራሲያዊት ሪፐብሊክ ኮንጎ መባድልቲ ንምሕታት ዝካየድ ጭውያ ተምሃሮ እናዛየደ ብምምጽኡ፣ ወለዲ ደቆም ናብ ትምህርቲ ምስዳድ ከቋርጹ ተገዲዶም ከም ዘለዉ ይጋዋሕ ኣሎ። መንግስቲ ኣውስትራልያ ንዝነሃረ መልከፍቲ ለበዳ ጅር ደልታ ንምግታእ ኣብ ከተማ ሲድኒን ከባቢኣን ተወሲኑ ዝጸንሐ እገዳታት ክናዋሕ ወሲኑ። ብመሰረት ውሳነ እገዳታትን ምንቅስቓስን ማሕበራዊ ምርሕሓቕን ክሳብ ዝመጽእ 16 ሓምለ ጸኒዑ ክቕጽል እዩ። መጠን ሓድሽ መልከፍቲ ምስ ዘይጎድል ኣብ ካልኦት ከተማታት ኣውስትራልያ እውን ተመሳሳሊ ስጉምቲ ከም ዝውሰድ ሰብ መዚ እታ ሃገር ኣፍሊጦም። ኣብ ኣውስትራልያ ጠቕላላ ቁጽሪ ብኮቪድ-19 ዝተለኽፉ ልዕሊ 31,000 ክኸውን እንከሎ ናይ ዝሞቱ ድማ 910 በጺሑ ኣሎ። ኣብ ከተማ ባንኮክ ታይላንድ ኣብ ትካል መፍረ ኬሚካላት ዘጋጠመ ሓደጋ ባርዕ ሰብኣውን ንዋታውን ክሳራታት ከም ዘውረደ ንሰብ መዚ ፖሊስን ጥዕናን ብምጥቃስ ማዕከናት ዜና ብ6 ሓምለ ኣቃሊሐን። በቲ ሓደጋ ሓደ ኣባል ኣሃዱታት መጥፋእቲ ሓዊ ከም ዝሞተ ብውሕዱ ድማ 60 ሰራሕተኛታት እቲ ትካል ከም ዝቖሰሉ ተሓቢሩ። ካብቲ ባርዕ ዝነቐለ ዒግታ ትኪ ንሰፊሕ ክፋል ከተማ ባንኮክ ከም ዝዓብለኾ ዝሓበሩ ጸብጻባት ብሰንኩ ክስዕብ ዝኽእል ጥዕናዊ ጸገማት ንምክልኻል ዜጋታት ጥንቃቐ ክገብሩ ሰብ መዚ ጥዕናን ሲቪላዊ ድሕነትን ጸዊዖም። ዛጊት ንጠንቂ ናይቲ ሓደጋ ዘነጽር ወግዓዊ መግለጺ እኳ እንተዘየለ፣ እቲ ትካል ኣብ መፍረ ተባራዕቲ ኬሚካላት ከም ዝነጥፍ ይሕበር። ዋንነት ሩስያ ዝኾነት ናይ ህዝቢ መጓዓዝያ ነፋሪት ኣብ ርሑቕ ምብራቕ እታ ሃገር ኣብ ውሽጣዊ በረራ እንከላ ብምውዳቓ 26 ተሳፈርታ ብምሉኦም ሞይቶም ክኾኑ ከም ዝኽእሉ ይቃላሕ ኣሎ። እታ AN 26 ዝዓይነታ ነፋሪት ካብ ዝተበገሰትሉ መዓርፎ ነፈርቲ ሒደት ኪሎ ሜተራት ምስ ተጓዕዘት ከም ዝተሰወረት ሰብ መዚ መጓዓዝያ ኣየር ሩስያ ኣፍሊጦም። ናይታ ነፋሪት ክኸውን ከም ዝኽእል ዝተጠርጠረ ስብርባር ከም ተረኽበን መርመራ ይካየደሉ ከም ዘሎን እቶም ሰበ ስልጣን ብተወሳኺ ሓቢሮም። ኣብ እዋን እቲ ሓደጋ ኣብቲ ከባቢ ግመ ዝዓብለሎ ሕማቕ ኩነታት ኣየር ከም ዝነበረ ዝገለጸ ቤት ጽሕፈት ኣቪየሽን ሩስያ ጠንቂ ክኸውን ከም ዝኽእል ኣሚቱ ኣሎ። ኣብ ሩስያ ሓደጋታት ምውዳቕ ነፈርቲ ከጋጥም ናይ ፈለማ ከም ዘይኮነ ብሰንኩ ድማ ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ኣብዚ ሳልስቲ እዚ ኣብ ኣዘርባይጃን ዝተኸስተ ነትጒ እሳተ ጎመራ ንዋታውን ኣከባብያውን ክሳራታት ከም ዘውረደ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ኣብ ገማግም ባሕሪ ካስፒያን ዘጋጠመ ሓደጋ ኣብቲ ከባቢ ኣብ ልዕሊ ዝርከብ ትካላት ነዳድን ባህርያዊ ጋዝን ኣዘርባይጃን ሓደጋታት ነትጒ ከም ዝሰዓበ እዩ ዝቃላሕ ዘሎ። ኣብ ልዕሊ እቶም ትካላት ከፊላዊ ዕንወት ከም ዝወረደ ድማ ሰብ መዚ ኣዘርባይጃን ሓቢሮም። ክኢላታት ስነ ምድሪ ኣዘርባይጃን እቲ ሓደጋ ደጊሙ ክኽሰት ከም ዝኽእል ብምእማት ህዝቢ ህይወቱ ንምድሓን ልዑል ጥንቃቐ ክገብር ኣዘኻኺሮም። ኣዘርባይጃን ሓደጋታት እሳተ ጎመራ ብብዝሒ ኣብ ዝኽሰተሉ ጂኦግራፍያዊ ከባቢ ተደኲና ከም ዘላ እዩ ዝግለጽ። ዝኸበርኩም ተኸታተልቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ኣርእስተ ዜና። ትማሊ ኣብ መወሸቢ ማእከላት ብዝተገብረ መርመራታት 61 ዜጋታት ብኮሮና ምልካፎም ተረጋጊጹ። ኣብ ዞባ ጋሽ ባርካ ዝተዋደደ ትሕተ ቅርጺ ኣብ ገስጋስ ልምዓታዊ መደባት ልዑል ኣስተዋጽኦ ይገብር ኣሎ። ኣብ ንኡስ ዞባ ሓጋዝ ወፍሪ ክታበት ጥሪት ይካየድ ኣሎ። ኣብ ናይጄርያ ጭውያ ተምሃሮ ብዝፈጠሮ ስግኣት ኣብያተ ትምህርቲ ክዕጾ ተገዲዱ። መንግስቲ ኣውስትራልያ ተወሲኑ ዝጸንሐ እገዳታት ክናዋሕ ወሲኑ። ኣብ ታይላንድ ኣብ ትካል መፍረ ኬሚካላት ብዘጋጠመ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።